ብጣዕሚ እዩ መሕዘኒ። ኣብ እንትጮ ደብዳብ ድሮን ተፈጺሙ እኒኦ። ዝበጽሐ ሓደጋ እኒኦ፣ ዝሞተ ሰብ እኒኦ። ብዛዕባ እዚ ንሪኦ ክህሉ ኢና እዩ። ስብቻ ይኾነ ኣብ ከተማ ዓዲግራት ለ ስጉምትታት ይውሰዱ ኣለዉ። ብዛዕባ እንታይ እዮም ስጉምትታት ይውሰዱ ኣለዉ? ብሓደ ኮይና ንሪኦ ክኾን እዩ። ኣብ ተምቤን ለ ደብዳብ ተገይሩ ነይሩ። ብዛዕባ እዚ ኸለ ዝተፈጠረ ነገር እንታይ እዩ? ብሓደ ኮይና ንሪኦ ክኾን እዩ። ክሻብ መጨረሻ ምሳይ ጽንሑ። ሰላም ሰላም፣ ጥዕና ለሃምኩም ብጣዕሚ ፈተኩም ዝኸበርኩም ቤተሰብ ደረጃ ደህና ዲኹም? ኣነ እግዚኣብሔር ይመስገን ደህና እየ። ንስኻትኩም ደህና ዲኹም? ተስፋ ይገብር። ሎማዓንቲ ቪድዮታት ሒዘ ሓሪፍ ሓሪፍ መፂአ እኒኹ። ምሳኻ ንጨዋታ ኢና። ተለና ሓድሽ ሰብስክራይብ ግበሩ። ናብ ሎማዓንቲ ቪድዮ። እስቲ ፕሮግራምና ደቂ ዓበይቲ ብሕቶ መልሲ ንጀምር። ኣብ ኮመንት ዝመለሰና 100 ካርድ እዩ። እሺ። ሰላም ድዩ? ሰላም እዩ። እሺ፣ ስም? ወዲ ሸብር ይበሃል። እሺ፣ ወዲ ሸብር፣ ሓንቲ ሕቶ ሓተካ እየ። እንድሕር መሊስካለይ 1000 ቅርሺ እኒኦ እዚኣ ንዓኻ ማለት እዩ። እሺ። ብደንቢ ጌርካ እሺ፣ ኣብ ሩባ ተከዘ ዘሎ ማይ ክንደይ ሊትሮ እዩ? ዋዮ! ዋ፣ ገጽካ ትከወል። ገጽካ ትከወል ጥራይ። ተከዘ ሙሉእ ነገሩ ይፍለጥ እዩ እኮ፣ ብኪዩቢክ ሜትር ግዛዕ እንዲዮም ዝብልዎ እዞም ናይ ግዲ ዶ ይፍለጥ እዩ። እስቲ ኮመንት ዝመለሳ ናይ 100 ካርድ ክሽልማ ኣብ ኮመንት መልሱለይ። እሺ እምባይ፣ በቃ። ያደይት እምበር፣ መን ይባ ተማሂሩ ሃፍታም ዝኾነ? መን ይባ? እዘን መምሃራን ስኢለን ንባዕለን ዘይሃፍተማስ ተማሂርካ ሃፍታም ክትከውን ይብላ። ኣታ ቀስ እንደ በል ፋጨ፣ ደርጋፍ። ያ ጃምዓ፣ ሞፍታ እንዳ ብርሀት እንዳ ስዋ ነላግስ እምበር፣ ፋዘረይ ከመይ ጌርካ ቀልጢፍካ ተፈዲስካ ኢሉ ክቐትለኒ። ባይዘወይ ትምህርቲ ጽቡቕ እዩ፣ ተምሃር ኢኹም። ኔኻ ብቃት፣ ኔኻ ታለንት፣ ኔኻ ክእለት። እንታይ ትብል? ኣሜን። ኣሜን። ሰላም ንዓኹም። ሰላም ንዓኹም። ደብሊው፣ ደብሊው፣ ደብሊው። ብጣዕሚ ኢኻ ትኽእል። ኣደውልኒ ፓርቲ። ይስምዑ እባ። ወይዘሮ ሓረጉ። እትና ብቐደማይ ረሲዖምዎ ዶ? ኣይና ብቐደማይ። ኣይ። ስታውስ። እትና በውደ ዓመት። ና በውደ ዓመት። ዋባይ፣ ትበግዕ። ዋ። ነይራናዮ ንሕና። ትርጉም ቆልዓ መፂኡ እሞ ናጎየና። ኣይ ሓረጉ። እወ፣ መንቀኛ ዝኾነ ቆልዓ። መንቀኛ፣ ዋ። ሓሳድ፣ ጠባይ። ኮይኑ እኮ እዩ ዝርሲ። እቱ ምግቢ ግዲ እየ ፉል ኮይነ ነይርማ። ኩለና። ዋ። ፉል ኮይና ነይርና ኩለና። ቆልዓ ምጽ በለበለስ ኡለ ኮይነስ። ሃምሳ ኮይኑ እዩ ዝመጸኒ። እንታይ ዓይነት ቆልዓ ኢና ኸ ፈጢርና ኢና ትጓል? ወይ ሽዑ። ቆልዓ ዶ ይኾን ግን? ሽዑ እማ ለይጉራዕ ኮይኑ በይ። ኣይ፣ ኣይ፣ ሓረጉ። ኣይ፣ እያ ነይራ። እሞ ሲ ረሲዕኩምዎ ዲኹም? የረሳዕኩዎ እሞ፣ ሕስ ትወንደን የናዮ። ኣይ፣ ወይ ቃትር ቃትር ላበልኩምኒ፣ እቲ ቃትር ይኾኒ ላበልኩም። ዋ። እንታይ ፕሮግራም መውፅት በዓልና፣ በዓልና ሰረዝቲ፣ እንታይ መንደን የናዮ ኣዛዚ? ማን፣ ማን? እሱ ኢለ እየ፣ ኣነስ ረሲዕኩምዎ ዶ ትኾኑ? የረሳዕኩ። እ? የረሳዕኩ። የረሳዕኹም። ሓረግወ። ኣይ። ስጋኺ። እሞ እቲ ምድዋልስ ቃሕ ይብሎምለይ። የስ! ቃሕ ይብለኒ ማለት። ይመ ይኾን መፂኡቶም? ኣነ እያ፣ ኣታ ኣነ ውዕላትኩም። እ? እንታይ ግድሽካ? እንታይ ደኣ ብቐትሪ ገዛ ዓፂኹም? ዝዓፀናዮ ግፍቲ እንዳኾንና ኣቢልናዮ። ዝዓፀናዮ ገዛና እንዳኾን። ገዛ ገዛና። ወደ ንዑናይ ማ ቀብሪ እኒአ ንዑናይ። ዳሕና ኣብ ምብጻሕ ንኸድ ኢና ኺዱ። ዋ፣ ሰብ ጠጠው ኣቢለ። ሃሙል እዩ። እወ፣ ንዑናይ። በለ ኸይደ። እወ፣ ንዑናይ። ኖርማል እዩ፣ ምኻድ እዩ፣ ምስላል። ምኻድ እዩ፣ ሓረገዋ። ኽእል ብሎ፣ በቃ ኖርማል ኣጋጢሙ። ኖርማል እዩ፣ ኖርማል እዩ። ልዕሊ ዕድመ መርዓ። ኣቱም 2 ዓመት ናለኹም ጥውጠው ኢኹም፣ እወ። 28 ዓመት ጊዋዎ ትጠው ኣለኹም፣ ናብ ወለድኹም ጊዋዎ ትጠው ኣለኹም። ኣወዳት ኹን ኣጓላት ኩለኹም ማለት እዩ። ስምዑ እቱም ወለዲ። ጓል ኮይና 18 ዓመታት ሓሊፍዋ። ወዲ ኮይኑ እንድሕር 30 ዓመት ሓሊፍዎ ኮይኑ፣ እወ፣ እወ። ትኪ ገይርኩም፣ ብዲን ገይርኩም፣ ብሰናፍጫ ገይርኩም ኣውፅዎም፣ ዓጢንኩም። እንታይ የምፅኦ ምስ ወለዲ? ማማ፣ ቁርሲ፣ ምሳሕ፣ ድራር ኣሎ ኣለኻ ወለድኻ ምችጋር እንታይ የምፅኦ? እንታይ የምፅኦ? እንታይ እዚ? እንታይ እዚ? ማጅላን ወደይ። ኣቤት። ንዓማ ድራር ቀሪቡ። ባዕልኻ ገዛ ኮፍ ኢልካ ኢኻ ተነውራም። ከምኡ እዩ፣ ናሎም እኒ ሰብ ስራሕ ዘይብሉ ማሕለስ ማለት ስራሕ፣ ስራሕ ጽቡቕ እዩ፣ ገንዘብ ኣኪቡ ኢለካ። ባዕሉ እኮ ስራሕ የብሉን። ከምኡ እዩ ነዚ ቆልዓ ዝብለኒ። ካብ ባዕሉ፣ ካብ ወዲ ጻዕሩ ስለ ይኸኣለ፣ ይመኽረና ኣለና። ናይ ሎሚ ፍቑራት። ኣታ ክንደይ ጥዕም እየ። ህስታ ኮፍ ደሞዙ። ወየ መዓረይ። ማርሲ ትኻጋሕ በል፣ መዓረይ ኣይትበለኒ። እንታይ ነገር እየ፣ እንታይ ደኣ ትጻረፊ? ዋ፣ እንድዕልኻ ድሕሪ ኸዚ ገጽኻ ይኹን ድምጽማጽኻ ክርእየካ ኣይደሊ። ክሻብ ኸዚ እኳስ ንሓወቦኻ ኢለ እየ ምሳኻ ጸኒሐ። ተኾንኩ ከይትረኽበኒ፣ ክቐትለኪ ዶ ኮይነ? ኣማ ርኢና ኣለኻ፣ ናይ ካቦ ኾኾ ክሰልችና ዋንካ ናመርዓ ወረቀት። መን ይምርዖ ኣሎ? ንስኺ ትምርዐዊ ኣለኺ፣ ተኾንኩ ትምርዐዊ ኣለኺ። ንሓወቦይ ክነግሮ እየ። ውይ፣ ንሓወቦኻ ትነግሮ? እወ ክነግሮ፣ ካብኡ ንኹላኹም ክቐትለኩም እዩ። በልቲ ወረቀት ተጸቢቕካ ኣንብቦ፣ እቲ መርዓዊ ሓወቦኻ እዩ። በስመ ኣብ። ኣታ ክንደይ ጥዕም እየ፣ መዓርካ ነንበ በስመ ኣብ። እዚኣ ብድውልኻ ኢኻ ሞይትካ በቃ፣ ዳርጋ በቃ ተቐቢርካ ኢኻ፣ ምንም የለኻ። እኒኦ ክብልካ ከይትናገር፣ ብድውልኻ ኢኻ ሞይትካ። ዋው፣ እዚ መስቀል ደስ ክብል። በስመ ኣብ ወወልድ ወመንፈስ ቅዱስ። ኣይ፣ ብሬክ ዝገበረ ክዳን። ኣጓላት ግን እንታይ ኢኽን ሃምዚ ቀልዕልዕ እናበልክን ወሶ ላለ እንደሊ ሓሳብ ተእትዋና። ዘይትሓርገና እንታይ ነገር ነካ? ብቻ ግን እዚ መስቀል ደስ ኢልና ኢና ብጣዕሚ ጽሬቱ ገለ ጽቡቕ መስቀል እዩ። ሃምዚ ዓይነት መስቀል ኣብ ዓድና የብዝሐልና። ኣሜን። ኣሜን። ቴዲ። ዋ፣ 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 ላበይ፣ ላበይ፣ ላበይ ኣያለ ታይታ። ስማዕ እንዶ፣ ፍቕሪ ዕውር ክብሎ ሰሚዕካ ኣይትፈልጥን? ፍቕሪ እኮ ዕውር እኮ እዩ። ዕድመ ግዛዕ ኣይፈልን። ዋ፣ እሞ ኣያ ዓብዩ እኮ ኢኹም ንስኻትኩም ዳኣ ንሕደጉልና እንዶ ፍቕሪ። ዋ፣ ኣይኮነን፣ ኣዳምጽ፣ ዋ፣ ስማዕ እንዶ፣ ዋ፣ ኣይትንዓቑና። እወ። ወይ፣ ቀደም ቆልዑ እናሃለና መናእሰይ ከማኹምሲ ክንደይ ዘጫወትና ሰባት ኢና። ወለከ፣ ዕድመ ይፈልን፣ ረስኒ እዩ እቲ ዋና። ረኻ፣ ረስኒ እዩ እቲ ዋና። ረስኒ፣ ረስኒ ስንት ኢልካ መምጽእ ግዜ። ኣለ በለሽን ሓዳስ ከመይ ኢለ ጠቢሰ እየ? ከመይ ኢለ ጠቢሰ እየ? ባምቡላ ለታ ኣይሳይዝ ባምቡላ ኸዚ። ወሪኻ ኸዚያ ማን ከይትናገር። ኤክስ እያ ነይራ፣ ሓቂ ምዝራብ። ኤክስ እያ ነይራ፣ ግን ፍቕሪ ዕውር እዩ። ፍቕሪ ዕውር እዩ፣ እቱም ሰባት። ሪእኻ፣ ምንም ኣየድልዮን ካሊእ። ኸዚ ትባ እዚኣ። ኬድካ እዚኣ፣ ስዕም ኣቢልካ ትባ። ቤብ፣ ቤብ ኢልካ ትባ እዚኣ። ድሓር ገጻ እውን ስዕም፣ ስዕም ተብላ። ረስኒ እዩ እቲ ዋና ደልየካ። ክትረስን ማለት እዩ። ክትወርድ ኣለካ፣ ብስሩ ጀግና ክትኾን ኣለካ፣ ሓፍ ኮፍ ዝብል ክትኮን ኣለካ። እዋ። ሰሚዕካ? ድሓር ቅርብ ኢልካ ኣብቲ ክስታይ። ኣታ፣ ኣታ፣ ዋ፣ ትስዕመን ደለኻ? ዋ። ናይ፣ ኣብ ጽፍዒት ክትውዕኒ? ዋ፣ ጽዩቕ ኢኹም እዮም ዝኣምኑ። ናይ ክትውዕኒ ብጽፍዒት? ኣታ፣ እቺ ድማ ትስዕመን ደለኻ? ዋ፣ ኣታ፣ ደሓን፣ ጸገም የለን። ናይ ግዜ ጉዳይ እዩ። ኣብ ጎሎ ጸኒሕኩማ፣ ብኮብልስቶን በሉ ኢኹም። ዕጽፍ ዝርግሕ ዝብሉ ሰብኣይ እዮም እኒኦም፣ ባይዘ እዚኦም። እንታይ ይበሃል? ኣብ ዝኾነ ክስዕሳዕ ነይሩ ካልእ ዓድና። እንታይ ይገብሩ ናይ ዘለላ ቁመት፣ ዘለላ ቁመት፣ ዘለላ ቁመት፣ ፈትየኪ ቁመት፣ ኣላ ፍቕርኺ ረኺበ ዓወት፣ ጉዝጉዝ፣ ብዝዝ፣ ስዕም፣ እዋይ ክጥዕም፣ ዓወት፣ እንታይ ገርና እዩ እዚ ኸዚ? ሃምዚ ሃምዚ ከይትብልልናስ? ናይስ። ኣልጋ ነይሩ። ሓንጎፋይ። ሓላዋይ፣ ሰላም ዶ ከመይማ? እዩ፣ እንታይ ይበሃል? ኣልጋ ነይሩ። ሓላዋይ። የለይ። ዋይ፣ ኣተ ወርዶ፣ እዛ ሓንቲ ኣልጋ ስኢንኻ። ተወዲኡ፣ መሊኡ። ሓንቲ ደሞ ርእየልና። የለ፣ የለ፣ መሊኡ፣ መሊኡ። ኩሉ መሊኡ። እማ፣ ዋላ ሽንቲ ቤት። ኣታ ነውራም በዓለገ፣ ብላሽ ዝኾንካ ህዝቢ። በዓለገ፣ ነውራም በዓለገ፣ ኣታ በዓለገ ህዝቢ፣ ነውራም ብላሽ። ማማ ሓዳስ እንታይ በላ? ኣርእስተ ዜና። ለይብሉ ዜና። ኣርእስተ ዜና። ይኹለፍኻ። ማማ ሓዳሶም ሎሎ። እዞም ደቀይ፣ ንሸውዓተ ድራፍት ክትከፍሉ ምንም ለይመስለኩም፣ ሓንቲ ጽማቕ ክትሰትዩ ግና ቀጥቀጥ ለብለኩም፣ ካብ ንጨጎራኹም ልሒቖኹም ለይትኾኑ፣ እዞም ደቀይ። ተብላ። ተደሚጸ። ሓሳብ ገሊጸ። ትኽክል፣ ትኽክል፣ ተጋገመ። ባዕላ እየ ኢሎም። ዋይ፣ እወ ዶ ሰብ እየ። ሃይ። ሓቂ ድራፍት ንሰቲ፣ ኣነ እኳ ድራፍት ይሰቲ፣ እግዚኣብሔር ይመስገን ዋ። ግን ንድራፍት ሸውዓተ እናኸፈልካ ምን ይመስለካ? ጽማቕ ገለ ዝብላዕ ትኾን ተሎ ቁሪ ሰብ ግን ቲክቶክ ኣካውንተይ ክድልታ እየ። እዚ። እሺ። ክድልታ እየ? ቀይሕ ተውፅኤ ሙሉእ መዓልቲ ላይቭ ክኣቱ እየ። ቀይሕ ተውፅኤ። ቆፃል ተውፅኤ ብድምፀይ ደሪፈ ቪድዮ ፖስት ክብል እየ። ቆፃል ተውፅኤ። ዓፈና እኮ ሓንቲ ሸቢልና። Oh my God። ጥያቄ እኮ ጠፊኡኒ ጋይስ። እኒኦ። እንታይ ከለር ነው? ኦሬንጅ ተውፅኤ። ቲክቶክ ኣካውንተይ ክድልታ እየ። ሕዚ። ጸጉሪ ደማቕ። ጋይስ፣ ኔትወርክ መስለኒ ስታክ ገይረ። ዋይ፣ ሸዊድክና፣ ሸዊድክና፣ የቦ ሓፍተይ፣ ከምዚ ይግበር እዩ። ጻዕዳ ተውፂኺ ጨጉሪ ክቑረፅ እየ። ኣምባክ፣ ጆጆ። ኣይውዕል ኣምበር ኣይብጻሕ፣ ናይ ሰብ ሰብ ኣፍቂርካ ኣይትርባሕ። እዛ ቆልዓ እዚኣ ድምፂ እኮ። ኣጓጉል ብኣኻ ክሰዓር፣ ሞት ሕጹይ ኮይኑኒ ዘይንገር። ሰብኣይ ክልተ ዘፍቀረ ልበይ ታይ ጉዱ ገይሩለይ። ተስፋ ዘይናትካ ሓለፋ። ልበይ እሰር ይትረፍ ናይ ሰብ ልበይ ኣደም ባዳዩ ናይ ሰብ። ጆጆ ያኽ፣ ዳብሊው፣ ዳብሊው፣ ዳብሊው። ቀልዲ ተሳኺዕለይ። ወይ፣ ቀልዲ ክነግረኪ። ዝኾነ ፋራ እዩ እሞ፣ ካብስ ላብ ክለብ ኣትዩ። ካብስ ለዚ ዲጄ እንታይ ኢልዎ? ፊልም ጸዓነለይ። ሕና ላስራ። ግዜስ ክለብ ኣትዩ። ከዓ ክጭፍር። ከዓ እንታይ ድልዎ ነዚ ዲጄ? ፊልም ምለለይ። ቃል ቃል ደለኒ ቤና እካ ኮይንዋ እዩ። እ? ፊልም ምለለይ። ዓረ ዶ? ኮስተር ኣይትስሓቅ። እንታይ ተሳቂ እያ? ተሳቂ ደለኹም። ብላዕ እንዶ፣ ድራርካ እኮ እዩ። እ? በቃ፣ በሊዐ። ብላዕ፣ ድራርካ እዩ። በሊዐ። ኣንታ ጾምካ ከይትሓድር ብላዕ። በሊዐ። ብላዕ። ብላዕ እንዶ ተወደይ፣ ብላዕ። ኣንታ መን ድዩ ብላዕ ምብላዕ? ሕዚ ጸጊበ እየ እኮ ኮይነ፣ በሊዐ፣ ገዛስ ብልዕ ቢለ ወፂአ ሕዚ። በሊዕካ ኢኻ? እ? እወ። ብላዕ ክትበሎ እንተሎ ሓጉሰካ እዩ። ብላዕ፣ እንዳሓውካ ግን ዝረኸብካዮ እዩ ዝብላዕ። እዛ መብራህቲ እዚኣ። ኣይ መብራህቲ ሃይሊ። እንታይ ኢና ንገብሮ ደቀይ? ወይ፣ ሰይ፣ መብራህቲ መፅያ። ውይ፣ እንታይ ዳልካ እዩ እዚ? እ? እንታይ ዳልካ? ክመልሰኩም። እዚ ኩላስ ይኾነ ሰመንትዕ እኮ እዩ። ዋ። እንደ ገጸ ዝኾነ ሕጂ ስድውሩ ዋና ሓሻዊ። ሰሊና። ሰሊና ዓረዳ። ዳናይት። የሽኮራና። ስኬት። ሱዛና። ባዕለን እዩ ዝመስለካ፣ ኮፍ ኢለን በባዕለን። ዮቤዝ። ዮቤዝ። በዓልቲ ብሬት፣ በዓልቲ ብሬት። ንሓደ ገለኹም ይብልዎም እዩ። በተለይ ናይ ዮቤዝ ኮፍ በቃ። ላዕሊ ይመስል ዮቤዝ። ጉሪ ፈቱ ከነዕዞ ድማ ዝኽእል። Восемь. እስቲ ደቂ ዓበይቲ፣ ብዛዕባ ዓዲግራት ዝግበረሉ ነገር ክንጅምር ተለና፣ ምምሕዳር ከተማ ዓዲግራት ኣብ ልዕሊ ዘይሕጋዊ ነጋዶ ስጉምቲ ምውሳድ ጀሚሩ። ኣብ ምምሕዳር ከተማ ዓዲግራት መተሓባበሪ ቁጽጽር ንግዲ ኣይተ ወልደ ገብርኤል ገብሩ ድምፂ ወያነ ትግራይ ከም ዝበልዎ፣ ኣብ ከባቢ መይዳ ዓጋመ ዝነብሩ ነጋዶ ኣብ ሸቐጣት ዝኾነ ይኹን ምኽንያት እንከይሃለዎ ነቲ ዘሎ ፖለቲካዊ ኩነታት ተበሊጾም ተሓቢኦም ወሰኽ ዋጋ እናገበሩ ክሸጡ ጸኒሖም እዮም። ሕዚ ግና ካብ ህዝቢ ብዝተረኸበ ሓበሬታ እቶም ነጋዶ ቅድም ኢሉ ይሽየጥ ብዝነበረ ዋጋ እቲ ሸቀጣት ክከፋፍሉ ቁጽጽር ይካየደሎም ከም ዘሎ ሓቢሮም። ነቲ መንገዲ ጥሒሶም ኣባይን ዝኾነ መኸዚኖ ዝዓጸዩን ሸሞንተ ነጋዶ እታ ከተማ ድማ እቲ ናይ ስራሕ ቦትኦም ተዓጽዩ ብሕጊ ክሕተቱ ምንቅስቃስ ከም ተጀመረ ኣረዲኦም። ኣብ ምቅላዕ ዘይሕጋዊ ነጋዶ ህዝብን ዝህቦ ዘሎ ሓበሬታን ምንቅስቃስ ዝነኣድ እዩ ዝበሉ ኣይተ ወልደ ገብርኤል፣ ተመሳሳሊ ቁጽጽር ተጠናኺሩ ከም ዝቕጽል ድማ ሓቢሮም። ከም ትሪኦ ኣለኹም እዩ፣ እዚ ሸቐጣት እዚ ሓቢኦም እናሸጥዎ ነይሮም። ህዝብና ድማ ትሪኦ ኣለኹም ኣብ ባንክ ተሰሊፉ ነይሩ። ዘይቲ እናገዘ ብ2500 ድማ ዘይቲ እናሸጠ ነይሩ። እዞም ነጋዶ እዚኦም ድማ መኮረኒ፣ ዝተፈላለዩ ሸቐጣት ሓቢኦም ወሲኾም እናሸጡ ነይሮም። ብጣዕሚ ዘሕዝን። ገሊኦም ድንኳኖም ተዓሺጉ፣ ኣብዚ ፎቶ ከም ትሪኦ ኣለኹም ተዓሺጉ ድብል ደስ ዝብል ስጉምቲ እዮም ወሲዶም እኒአው። ኣብ ኩለን ከተማታት ድማ ስጉምቲ ክውሰድ ኣነ ብወገነይ ድማ ክሕብር ይደሊ። ብምቕጻል ድማ ጥሪ 23 2018 ዓመተ ምህረት ከባቢ ሰዓት 3:30 ኢና ንግሆ ኣብ ወረዳ ቆላ ተንቤን ጣብያ ዘላቂ ደም ደብዳብ ድሮን ተፈጺሙ ኣሎ። ብጣዕሚ ብዘሕዝን ኩነታት ምሸት ለይቲ 9:30 ከባቢ ድማ ኣብ እንትጮ ደብዳብ ድሮን ተፈጺሙ እዩ። ደብዳብ ድሮን ኣብ ከተማ እንትጮ ገንደብታን ሎሚ ለይቲ ካብ 9:30 ክሻብ 10 ሰዓት ብዝተፈጸመ ናይ ድሮን መጥቃዕቲ ኣብ ልዕሊ ክልተ ናይ ጽዕነት ኣይሱዚ ጉድኣት ዝበጽሐ እንትኾን ሓደ ሹፌር ህይወቱ እንትሓልፍ ሓደ ተሓጋጋዚ ረዳት ድማ መጉዳእቲ በጺሕዎ እዩ። እተን ኣይሱዚ ባናና፣ ዘይትን ቡንን ዝጸዓና ከም ዝኾና ምምሕዳር ከተማ እንትጮ ኣፍሊጡ። እዚ ኣጋጢሙ ዘሎ ሓደጋ ብተመሳሳሊ ጉድኣት ክበጽሕ ስለ ዝኽእል ህዝብና ኣብ ጠቕላላ እንቅስቃሴ ጥንቃቐ ክገብር ከም ዝግብኦ ኣገንዚቦም። ካሊእ ደብዳብ ድሮን ድማ ሰዓት 11:30 ኣብ ገንደብታ ከባቢ እንዳ ማርያም ሸዊቶ ዝተፈጸመ እንትኾን ኣብ ልዕሊ በርበረን ሸቐጣ ሸቐጥን ዝፀዓነት መኻይን እቲ ደብዳብ ድሮን ተፈፂሞ ኣሎ። ኣብዚ ምስሊ ከም ትሪኡ ኣለኹም ደቂ ዓበይቲ፣ እዛ ኣይሱዙ ተደብዲባ ሃሚ ሃም ለላ እዩ። እቲ ልሞተ ሓውና ድማ እቲ ሹፌር ድማ ኣብዚ ምስሊ ከም ትሪኡ ኣለኹም እዩ። ኣቶላ መኪንኡ ድፊ ኢሉ፣ እዞም ልሞቱ ኣሕዋትና መንግስተ ሰማይ ተዋርሶም፣ ለቤተሰቦም ድማ ፅንዓት ይሃቦም። ልዙ ዝተጎድአ ተሓጋጋዚ ሹፌር ረዳት ድማ ናብ ሙሉእ ጥዕንኡ ተመሊሱ ስርሑ ክሰርሕ ብዝወገነይ ክሕብር ይደልና። ኣብ ትግራይ ዘሎ ህሉው ኩነታት ብጣዕሚ እዩ ዘሕዝን፣ ብጣዕሚ እዩ ዘሕዝን። ደቂ ዓበይቲ ሎማዓንቲ ቪድዮና እዚ መስል። ብቐጻሊ ሽፈን ጋና ሰብስክራይብ፣ ላይክ ምግባር ከይርስዕ በብልኩም። ይመቸው።